ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ካብ ዝሓለፈ ቪድዮ ቀፂሉ ብዛዕባ ዊንዶ ፊቸርስ ኢና ዲስከስ ንገብር ሎማዓንቲ ዲስከስ ንገብሮ ብዛዕባ ታስክባር ዊጀት ፋይል ኤክስፕሎረር እዚኣቶም ብደንቢ ክንርኢ ኢና ኣብ ዊንዶ 11 እንታይ ፊቸር ኣለዎም ዝብል ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምግባር ነዚ ቻናል እዚ ቤተሰብ ሁኑ እዚ ቪድዮ እዚ ንኻልኦት ንክበፅሓ እውን ላይክ ሼር ብምግባር ናብ ካልኦት ሰባት ንክበፅሕና እዚ ቻናል እዚ ንክዓቢ ናይ ባዕልኩም ዝኾነ ኣስተዋፅኦ ግበሩ ስለዚ ታስክባር ዝሓለፈ ክንርኢ ከለና ሃይላይት ታስክባር ማለት ዘብዝኒኦ ኣብ ታሕቲ ንሪኦ ዘለና ኤርያ ታስክባር ይበሃል ስለዚ ናብ ታስክባር ንክንኣቱ እንታይ ኢና ንገብር መጀመርያ ኣብቲ ታስክባር ባዕሉ ራይት ክሊክ ክንገብር ከለና ክልተ መማረፂ ኣለውና እቲ ሓደ ታስክ ማናጀር እዩ እቲ ካልኣይ ድማ ታስክባር ሴቲንግ ዝብል ኣለና ስለዚ ታስክባር ከስተማይዝ ክንገብሮ ተኮይንና ናይ ግድን ናበይ ክንኣቱ ኣለና ታስክባር ሴቲንግ ዝብል ኣብዚ ክሊክ ክንገብር ኣለና ማለት እዩ ስለዚ ዳይሬክት ናብ ታስክባር ሴቲንግ መፂልና ናብ ታሕተዋይ ባር ማለት እዩ ስለዚ ኣብዚ ብፀጋማይ ጎኒ ዝተፈላለዩ መማረፅታት ዘለዉ እዚኣቶም ሆም እኒኦ ሲስተም እኒኦ ብሉቱዝ እኒኦ ኔትወርክ እኒኦ ፐርሶናላይዜሽን ስለዚ ታስክባር ኣብ ምንታይ ውሽጢ እዩ መማረፂ ዝርከብ ኣብ ፐርሶናላይዜሽን ውሽጢ እዩ ዝርከብ ማለት እዩ ስለዚ ኣብዚ ክሊክና እንትናገበርና ክንርኢ ኢና ኣብዞም ታስክባራት ዝረአዩና ዘለዉ ዝተፈላለዩ ፒን ዝኾኑ ኣፕሊኬሽናትን ፋይላትን ኣለዉ ካልኦት በተናት እውን ኣለዉ ስለዚ ንኣብነት ኣብዚ ሕዚ ሰርች ትብል ኣላ ሰርች ማለት ኣብዚ ዝኒኣ ኤርያ እያ ኣነ ሕዚ ሰርች ኣይከን ኦንሊ እየ ገይርያ ዘለኹ ንስኻትኩም ግን ኣብዚ ናይ ባዕልኩም ብባዕልኩም ዝኾነ ኢንተረስት ከስተማይዝ ክትገብርዎ ትኽእሉ ኢኹም ንኣብነት ኣብዚ ሕዚ ክሊክ ክትገብሩ ከለዉ ሃይድ እንድሕር ኢልኩሞ ሰርች ትበሃል ኣብዚ ትጠፍእ ማለት እዩ ሰርች ንኸይርያ እንድሕር ትብሉ ኮንኩም ከምዚ ጌርኩም ክተጥፍዋ ትኽእሉ ካሊእ ከዓ ኣብዚኣ ክሊክ ጌርና ሰርች ኣይከን ኦንሊ ዝብል ክሊክ ተጌርና ኣይከን ጥራሕ ናብ ዝትመፀና ሰርች ስለዚ ኣብዚኣ ክሊክ ጌርና ክንፅሕፍ ንኽእል ማለት እዩ ዋይኖት ሰርች ምስ መፅሓፍ እዩ ዘይመፀና ንብል ተኮይንና ከዓ እዚኣ ክሊክ ክንገብር እሞ ካብኡ ሰርች ኣይከን ኤንድ ሰርች ቦክስ ትብል ትመፀና ማለት እዩ ስለዚ ሰርች ቦክስ ኣብዚ ክሊክ ክንገብር ሰርች ኣይከን ዊዝ ሌብል ክሊክ ክንገብር ከለና ከምዚ ትኸውን ሰርች ቦክስ ክትመፅእ ከለካ ከምዚ ኮይና ምስ መፅሐፍ እዩ ትመፀና ማለት እዩ ስለዚ ኣብዚ ኖርማል ክሊክ እናገበርና ሰርች ክንገብር ንኽእል ማለት እዩ ስለዚ እዚኣ ብዛዕባ ሰርች እንትኸውን ካሊእ ከዓ ታስክ ቪው ዝብል ዘሎ ታስክ ቪው ማለት ዝሓለፈ ዝረኣናዮ እዩ ዝተፈላለዩ ኣፕሊኬሽናት ታይታይ ከፊትና ዝብል ብሓደ ግዜ ዘርእየና እዩ ስለዚ እዚ እውን እዚ ኣብዚ እኒኦ ታስክ ቪው እዚ ኦን ክንገብሮ ንኽእል ኦፍ ተጌርናዮ ሕዚ ታስክ ቪው ዝበሃል እዚ ታስክ ባር ኣይክህልወናን እዩ ማለት እዩ ስለዚ እዚ ኦን ኦፍ ብምግባር ታስክ ቪው ኣብዚ ይመፀልና እንድሕር ኣጥፊናዮ ከዓ ኦፍ ብምግባር ከዓ እዚ ታስክ ቪው ኣይህልወናን ማለት እዩ ካሊእ ከዓ ዊጀትስ ዝበሃሉ ኣለዉ ዊጀትስ ማለት ዝተፈላለዩ ኣፕሊኬሽናት ዘርእዩና እዮም ስለዚ ንሳቶም እውን ልክዕ ኦፍ እንድሕር ጌርናዮ ዊጀት እውን ኣብዚ ዝነበረ ዊጀት ይጠፍእ ኦን እንድሕር ጌርናዮ ከዓ ዊጀት ኣብዚ ይመፅእ እሞ ኣብዚ ሕዚ እንታይ ይብሎ 61 ፍሪኩንሲ ዝብል ኣሎ ማለት እዩ 61 ኣይሚን ፈረናይት ዝብል እኒኦ ዲግሪ ሴንቲግሬድ ክላውዲ እዩ ዝብል ዘሎ እዚ ሕዚ ዘሎ ዌዘር ዘለኽብሉ ቦታ እዩ ስለዚ ዊጀት ንኸየርኤን እንተደልየ ከምዚ ገይረ ከጥፍኦ ይኽእል ከምዚ ገይረ ከብሮ ይኽእል ማለት እዩ ካሊእ ኣብ ታስክባር ዝርከቡ ከዓ ዴት ኤንድ ታይም እዮም እዞም ዴት ኤንድ ታይም እዚኦም ከዓ ኣብዚ ዘለዉ ከም ንሪኦም ዘለና ኦን ኦፍ ክንገብሮም ንኽእል ሴት ታይም ዞን ኣውቶማቲካሊ ሕዚ ታይም ዞን ኣውቶማቲክ ሴት ከይገብር ተጌርናዮ እዚ ኦፍ ክንገብሮ ኣለና ኦፍ ተጌርናዮ እሱ እንትን ይገብረልና ባዕልና ሴት ንገብሮ ቦትኡ ማለት እዩ ስለዚ ካሊእ ካብዚ ሴት ታይም ኣውቶማቲካሊ ሴት ታይም ኣውቶማቲካሊ እንደገና ከነስተኻኽሎ ንኽእል ወይም ደሞ ባዕሉ እንደገና ኣውቶማቲክ ሴት እናገበረ ዝኸይድ ተኮይኑ እዚ እውን ከስተማይዝ ክንገብሮ ንኽእል ካሊእ ከዓ ኣብዚ ክንሪኦ ከለና ኣብዚ ከዓ እንታይ እኒኦ ኣብዚ እውን እንታይ ዝብል ዘሎ እዚ ኦን ኦፍ ብምግባር ናይ ሰዓት ባዕሉ ሾው ዝነበረ እዚ ከጥፍኦ ይኽእል እቲ ሰዓት ኦን ብምግባር ደሞ ሰዓት ኩሉ ግዜ እዚ ንኽርአየኒ እውን ክገብር ይኽእል ማለት እዩ ስለዚ እዚ ናይ ሎማዓንቲ ዝረኣናዮ እዚ ሕዚ ዘሎ ታስክ ባርና ከመይ ጌርና ከስተማይዝ ክንገብሮ ንኽእል ብንደልዮ መልክዑ ዝብል እዩ ናብዚ ቀፃላይ እንደገና ክንከይድ ከለና ዊጀትስ ከመይ ጌርና ኤዲት ንገብሮም ዝብል እዩ ስለዚ ዊጀትስ ማለት ባይዘወይ ዝተፈላለዩ ኣፕሊኬሽናት እዮም ስለዚ ኣብዚ ክሊክ ክንገብር ከለና ዊጀትስ ባዕሉ ኣውቶማቲካሊ ይመፀለይ ማለት እዩ ስለዚ እዞም ውጀታት እዚኦም ኣብዚ ንኣብነት እንታይ ዝብል ኣሎ እዚ ቦታ እኒኦ ካብኡ 61 ናይቲ ዌዘር ናይቲ ቦታ እኒኦ ኣብዚ ዘርእየና ዘሎ ስለ ሬን ስታርቲንግ ኢን ኣባውት 2 ሃወርስ ዝብል ኣሎ እዚ ካሊእ ከዓ ኣብዚ ጌማት ኣለዉ እዚኣቶም እውን ሃይድ ክገብሮም ይኽእል ፒን ክገብሮም ይኽእል ኣብዚ እውን ዘለዉ ብዝደለኽዎ መልክዕ ብቻ ከስተማይዝ ክገብሮም ይኽእል ማለት እዩ ስለዚ
ኣብዚ ናይ ውጀታት ከስተማይዜሽን ኣሎ ከመይ ጌርና ከስተማይዝ ከም ንገብሮ እውን ብሰፊሑ ክንርኢ ንኽእል ኢና ማለት እዩ። ስለዚ እዚኣ ውጀት እያ። እዚኣ ውጀት ንክትመፀልና ግን መጀመርያ እንታይ ክትገብር ኣለና? ኣብዚ ታስክባር ኣቲና እንታይ ክንገብር ኣለና? ውጀት ኦን ናይ ግድን ክኾን እኒኦ ኦፍ ተገይረየ ግን ውጀት ይጠፍእ ኣሎ ማለት እዩ። ስለዚ ውጀት ተጥፍየ ኣለኹ ሕዚ ውጀት ዝበሃል እዚ ኣይክህልወንን እዩ ማለት እዩ። ስለዚ ዝቕፅል ዘሎ ከዓ እንታይ እዩ? ፊቸር ብሰፊሑ ንሪኦ ሕዚ ከዓ ብዛዕባ ፋይል ኤክስፕሎረር እዩ። ፋይል ኤክስፕሎረር ሕዚ እዚ ኣብ ታስክባር ኣለኒ እዚ ኣብዚ ክሊክ ገይረ ዳይሬክት ናብ ፋይል ኤክስፕሎረር ክኣቲ ይኽእል እየ። ኣብዞም ፋይል ኤክስፕሎረር እዚኦም ሕዚ ብዚ ዘለዉ ዳይሬክትሪታት እዮም። ሲስተም ዝፈጠሮም ዳይሬክትሪ እዮም። ዲስክቶፕ ዳውንሎድስ ዶክመንት ዝብሉ ሕዚ ኣብ ዶክመንት ዝተኣትየ ዝተፈላለዩ ፋይላት ኣለዉ። እዞም ፋይላት እዚኦም ከዓ ከመይ ኢሎም ክረአዩን ይኽእሉ ዝብል ከዓ ኣብዚ ቱላት ኣለዉ። ኒው ተኢለ ኣብዚ ፋይል እዚ ሓድሽ ፎልደር ክሬኤት ግበረለይ ማለት እዩ። ፎልደር ተኮይኑ ሾርት ከታት እዚ እውን ከቕምጥ ይኽእል እየ። ካሊእ ከዓ ኣብዚ ከዓ ሶርት ክገብሮም ይኽእል እዚኦም ሶርት ዝገብሩ ከዓ ብኔም ድዩ ብዴት ሞዲፋይድ ድዩ ብታይፕ ድዩ ሞር እንደገና እዚ ብሳይዞም ድዩ ዝብል ከዓ እዚ ከዓ ሴት ክገብሮም ይኽእል እየ። ቪው ክኾኑ ከለዉ ንክረአዩኒ ከዓ ሊስት ተኮይኖም ሕዚ እዚ ንኣብነት ብሊስት ኮይኖም ከምዚ ይረአዩኒ። ካብዚ ወፂኦም እውን ዲቴይል እንደገና ምስ ኢንፎርሜሽኖም መዓዝ ዴት ሞዲፋይ ተገይሮም ወይ መዓዝ ክሬኤት ተገይሮም ታይፖም ምናምን ዝብል ከዓ ኣብዚ ከዓ ዲቴይል እንድሕር ደሊኻ ዲቴይል ከዓ ኣብዚ ከነሳይዙ ሕዚ ንኣብነት ኣብዚ ዋትሳፕ ዝብል ኣሎ እዚ ዕለት እዚ እዩ ሞዲፋይ ተገይሩ ካብኡ ከዓ ታይፑ ከዓ እንታይ እዩ ማይክሮሶፍት ዶክመንት እዩ 30 ኪሎባይት እንደገና ሳይዝ ይብሉ ከምዚ ዓይነት ዲቴይል ኢንፎርሜሽን ዲስፕሌይ ክገብሩለይ ተደለየ ከዓ ከምዚ ይገብር። ካሊእ ከዓ ኣብዚ እዚኣቶም እውን ሃይድ ክገብሮም ይኽእል እየ። ንኣብነት ሕዚ እዚ ኣብዚ ዝሓዝዎ እውን ዲስፕሌይ ክገብረለይ ይኽእል። ሕዚ እዚ ክሊክ ክገብር ከለኹ እዚ ኣብዚ ፕሪቪው ይገብረለይ እቲ ዝሓዞ ማለት እዩ ታይታ ሒዙ ዝብል ኣብዚ ፕሪቪው ይገብረለይ። እዚ ፎልደር ስለ ዝኾነ ኖርማሊ ዲስፕሌይ ይገብረለይ ፋይል ተኮይኑ ግን ዲስፕሌይ ይገብረለይ እዚ ማለት እዩ። ካሊእ ከዓ ክንርኢ ከለና ኣብዚ ከዓ ላርጅ ኣይከናት ኮይኖም እውን ንክረአዩኒ ከምዚ ተደልየ ኮንተንት እውን ኮንተንቶም እውን ከነ ኮንተንቱ ማለት እዩ 27 ኮንተንት ዋን ኣይተም ይብሎ ኣብዚ ሕዚ ኣብዞም ተኣትየ ንባዕሉ ሓደ ኣይተም ይኒካ ዝብል ኣሎ። ስለዚ ኣብዚ እውን ኮንተንት እውን ኣለዉ እዚኣቶም እውን ከመይ ገይሩ ከም ዘርእየኒ ማለት እዩ። ካሊእ ከዓ እዚ ከዓ ባክ እኒአና ናብቲ ዝነበርናዮ ቅድሚት ክምልሰኒ ተድሊ እዚኣ ባክ ክሊክ ክገብራ ከለኹ ወይ ከዓ እዚኣ ኣፕ እንደገና ሕዚ እንታይ ድዩ ዘሎ እዚ ሩት ሰብ ሩት ሰብ እናበለ እዩ ዝኸይድ። ንኣብነት ሕዚ ፎልደር ኤ እንድሕር ሃልዩና ኣብ ውሽጡ ሰብ ፎልደር ቢ እንድሕር ሃልዩ ፎልደር ኤ ሩት እዩ ንፎልደር ቢ ፎልደር ቢ ከዓ ኣብ ውሽጡ ሲ ተሒዙ ፎልደር ቢ ሰብ ሩት እዩ ንፎልደር ኤ ሩት ከዓ ንፎልደር ሲ ይኸውን ኣሎ ማለት እዩ። ልክዕ ከምኡ ከዓ እዚኣ ከዓ ኣፕ እንድሕር ኢለ ናብቲ ዋና ሩት ከምዚ ዲስፕሌይ ንክኸውን የምፅአለይ ማለት እዩ። ካልኦት እንደገና ኣብዚ ፕሮፖርቲ እውን ክንርኢ ንኽእል ነንሕድሕዶም ፕሮፖርቲ ናይ ፐርሰናላይዜሽን ክንርኢ ንኽእል። ኣብዚ ፕሮፖርቲ እዚ እንታይ እዩ እዚ ሕዚ ኣብ ሴቲንግ ኣቲና እውን ፐርሰናላይዜሽን ክንብል ንኽእል። ኣብዚ ኮይና እውን ዳይሬክትሊ ናብ ፐርሰናላይዜሽን ከእትየና ይኽእል እዩ። ኣብዚ ከምቲ መጀመርያ ዝረኣናዮ ባክግራውንድና ገለና ከዓ ክነስተኻኽል ንኽእል ማለት እዩ። ስለዚ ውራት ተኸታተልቲ ቻናልና ዝቕፅል ዘሎ ዊንዶውስ ፊቸር ክንርኢ ኢና ሎማዓንቲ ዝበልናዮ ብዛዕባ ከመይ ጌርና ታስክባርና ከስተማይዝ ንገብር ከመይ ጌርና እንደገና ዊጀትና እውን ከስተማይዝ ንገብር ፋይል ኤክስፕሎረር ዘለዉ ከመይ ጌርና ሊስት ክንገብሮም ንኽእል ከመይ ኢሉ ክርአየና ይኽእል ፋይላት ዝብል ዘቕረብናዮ ቱቶሪያል ነዚ ይመስል ነይሩ። ነዚ ቻናል እዚ ሳዕ ሕዚ ሰብስክራይብ ዘይገበርኩም እንተሃሊኹም ፕሊዝ ሰብስክራይብ ብምግባር ኣባላት ቤተሰብና ክኾኑ እዚ ቪድዮ እዚ ንኻልእ ንክባፅሕ እውን ላይክ እና ሼር ምግባር ኣይፈለየኩም። ሎማዓንቲ ዝበልናዮ ኣብዚ ወዲእና ኣለና። ይቐኒየለይ።